ግጥም ኣርሰናልን ቶተንሃምን ብሕጽር ዝበለ ቃላት ክንገልጾ እንተኾይንና፣ ኣርቴታ ኣብ ልዕሊ ኮንቴ ዝበለጸ ዓወት ኣመዝጊቡ ኢልካ 4 ነጥቢ ትገብረሉ ግጥም እዩ ምባል ይሓይሽ። ኣብዚ ግጥም እዚ ከም ፍሉይነት ኣብዚ እዋን እዚ ኣርሰናል ካብ ግዜ ናብ ግዜ ሓንቲ ካብተን ንፕሪምየር ሊግ 2022/21፣ 2022/23 ከተልዕል ከም ትኽእል ሓደ ኣብነት፣ ህያው ኣብነት ኣመዝጊባ ኣላ። ብቐዳምነት ሓንቲ ካብተን ሽዱሽተ ቀዳማት ኣብ ዝሓለፈ ኣርባዕተ ሓሙሽተ ዓመታት ናይቲ ዓመተ ስፖርት ዝኾነ ቶተንሃም ክትስዕር ምኽኣላ። ካልኣይ ከኣ ፍሉይ ዝኾነ ብቕዓት ዝረኣናሉ ጸወታ ነይሩ። ከም ፍሉይነት እውን ቅልጣፈ ተሓወሶ ዝያዳ ናብ መጥቃዕቲ ደድሃበ ዓይነት ጸወታ፣ ንተዓዛቢኡ እውን ሰሓቢ ዝኾነ ጸወታ፣ ብኹሉ ሸነኻቱ ዳርጋ ኣዕጋቢ ነይሩ። ኣብዚ ኸኣ ከም ፍሉይነት እቶም ኣርቴታ ዝበለጹ ቤስት 11 ኢሉ ዝሰመዮም እሞ ኣብ ሜዳ ዝረኣናዮም ተጻወትቲ ነፍሲ ወከፎም እንታይ ዓይነት ብቕዓት ኣለዎ፣ እንታይ ክገብር ክኽእል እዩ፣ እንታይ ክገብር የብሉን ድብል ንሰለስተ ኣርባዕተ ሕቶታት ቅድሚ ጸወታ ድመለስዎ ኮይኑ ይስምዓካ። ኣብቲ ጸወታስ ዳርጋ ውሑድ እዩ ነይሩ ጌጋታቶም። ውሑድ ጌጋ ተልዩካ ኸኣ እንታይ እዩ? ኣይትግዳዕን ኢኻ፣ ኣይትህሰን ኢኻ፣ ኣይትደክምን ኢኻ። ጉልበትካ ኸኣ ኩሉ ግዜ ሚዛናዊ እዩ። እዚ ኸኣ ኣርቴታ ኣብ ልዕሊ ኮንቴ ዝያዳ ብልጫ ዝነበሮ እዩ። ብወገን ቶተንሃም ክንርኢ ተኾይና ግን ካብ ግዜ ናብ ግዜ ካብ ቶፕ 6 እንዳወጸት ትኸይድ ዘላ ጋንታ እያ። ብቕዓታ ካብ ግዜ ናብ ግዜ እንዳተሓተ፣ ውጽኢት እንዳበዝሐ፣ እቲ ውጽኢት ከኣ እንዳተሓተ፣ ኣሰልጣኒ ብፍላይ ኣብ ገለ ገለ ቦታታት ናይ ጋንትኡ ለውጢ ክግብር ዝግብኦ ከይገበረ ካብ ጸወታ ናብ ጸወታ ይቕይርና ኣሎ። ምኽንያቱ ነቶም ሒዝዎም ዘለዉ ተጻወቲ ቀለልቲ ተጻወቲ ይኮኑን፣ ክንርድኦ ዘለና ብቑዓት ተጻወቲ እዮም። ኣብ ካልእ ጋንታ ከይዶም እውን ዝያዳ ክኹልዑ ዝኽእሉ ተጻወቲ እዮም። ኣብዚ እዋን እዚ ግን ነዚኦም ዘለዉኻ ተጻወቲ ከመይ ጌርካ ልክዕ ቦታኦም ሂብካዮም፣ ልክዕ እቲ ዓቕሞም ከመይ ጌርካ ትምዝምዞ ዳርጋ ኣይፈለጠን ኣሎ ኢልካ ክትዛረብ ትኽእል ኢኻ። እቶም ዘለዉ ተጻወቲ ቅድሚ ሕጂ ክንሪኦም ከለና እንታይ ይመስሉ ነይሮም፣ ሕጂ እንታይ ይመስሉ ኣለዎም፣ እታ ጋንታ ንባዕላ። ኣብዚ ኣርቴታ ትማሊ ሒዝዎ ዝኣተወ ናብ ሜዳ 4-3-3 እቲ ፍሉጥ ዓይነት ሲስተም እዩ። እዚ ሲስተም እዚ ግን እንታይ እዩ ነይሩ? ፍሉይነቱ ኣብ ድሕሪት ሳሌባን ጋብርኤልን ብድሕሪት ነይሮም፣ ብየማንን ብጸጋም ከኣ ቤን ዋይት ኣሌክሳንደር እዚኦም እዮም ነይሮም። ኣብ ድሕሪት ኣርባዕተ እዮም ማለት እዩ። እቲ ፍሉይ ናይ ትማሊ ግን ቶማስ ፓርቲ፣ ቶማስ ፓርቲ ትማሊ ደካየዶ ከም ሚድፊልድ ዲፈንደር ብሉጽ ጸወታ ኣርእዩ። እቲ ብሉጽነቱ ኸ እንታይ እዩ? ቀዳምነት ነቲ ቦታ ልክዕ ሒዝዎ፣ ሒዝዎ ጥራሕ ኣይኮን በቒዕዎ ነቲ ቦታ ኣሳሪ ነይሩ። ንድሕሪት ዝነበሩ ኣርባዕተ ተጻወትቲ ዝያዳ ሓገዝ ዝገብረሎም፣ ጋንታ ንቕድሚት ክትከይድ ከለኻ ንማእኸል እንዳመጸ ዝያዳ ጻዕሪ ዝገብር ነይሩ። ክልተ ሰለስተ ዓይነታት ንጥፈታት ኣብ ሓደ እዋን ደካይድ ነበረ ተጻዋታይ። ከምዚ ዓይነት ተጻዋታይ ተልይካ ኸኣ ነቶም ብቅድሚኡ ዘሎ ተጻወቲ እንታይ እዩ? ሩፍታ እዩ፣ ሓገዝ እዩ። ቻካ ትማሊ ዝያዳ ንቕድሚት ከይዱ ንኦዲጋርድ ኣሲስት ምግባር ወይ ንምሕጋዝ ዝያዳ ንጥፈት ነይርዎ፣ ዝያዳ ዕድል ነይርዎ። እዚ ኸኣ እንታይ ሳላ እንታይ ቶማስ ፓርቲ ደርኣዮ ብቕዓትን ክእለትን ንባብ ጸወታን። ብየማንን ብጸጋማን ነበሩ ባካዮ ሳካን ጋብርኤል ማርቲኔሊ ክቀያየር ይኽእል ይኸውን እዩ። እቲ ብቕዓቶም ዝያዳ ባካዮ ሳካ ዝያዳ ዓብላልነት ብዝሒ ጸወታታት ነይርዎ፣ ዝያዳ ኩዕሶ ሒዙ ንቕድሚት ይኸይድ ነይሩ። ማርቲኔሊ ካብቲ ቅድሚ ሕጂ ቁሩብ ዝወሓደ ክኸውን ይኽእል እዩ። ብሓፈሻ እዞም ተጻወትቲ እዚኦም እውን ናቶም ተራ ነይርዎም። ኣብ ቅድሚት ናይ ኬታ ከም ኣጥቃዓይ ስጋዕ ሕጂ ደሓሸ ጸወታ ርእዩ፣ እቲ ዝድለ ነገራት እውን ገይሩ። ወላ እኳ ጎላት ኣየመዝግብ፣ ዝያዳ ግን ኣንጻር ጋንታ ናጻ ድሌቶም ከይወጹ ካብ ቦትኦም ከይንቀሳቐሱ ኣብ ቅድሚት ኮይኑ ገቲሩ ብምሓዙ፣ እዚ እውን ሓደ ብልጫ ነይሩ። እዚ 4-3-3 ክንብሎ ዝጸናሕና ዓይነት ጸወታ፣ ጋንታ ኣብ ኩዕሶ ኣብ ትሕዘሉ እዋን እዩ። ጋንታ ኩዕሶ ኣብ ተጥፍኣሉ እዋን ናብ ክንደይ ይቕየር? 4-2-3፣ 4-2-3-1 ኮኑ። እዚ ማለት ከኣ ብምሉኦም ተጻወትቲ፣ እቶም ኣብ ድሕሪት ዘለዉ ኣርባዕተ ኮኑ፣ ኣብ ማእከል ቻካን ፓርቲን ሚድፊልድ ክልተ ኮኑ፣ ቅድሚኦም ከኣ ሰለስተ እቶም ናይ ማእከል ዘለዉ ንድሕሪት ማእከል ሜዳ መጹ። ስለዚ ብዝሒ ዘለዉ ተጻወትቲ ይከላኸሉ ኣለዉ። ዳርጋ ትሽዓተ ተጻወትቲ ንኩዕሶ ንምምንጣል ኣንጻር ጋንታ ይሰርሑ ነይሮም። እዚ ኸኣ ሓደ ካብቲ ኣርቴታ ኣብታ ጋንታ ኣምጺእዎ ዘሎ ፍሉይ ዝኾነ ዓይነት ብቕዓት እዩ። ከምዚ ዓይነት ጸቕጢ ጌርካ ኣንጻር ጋንታ ክትጻወት ከለኻ፣ ኣንጻር ጋንታ ትንፋስ ዝበሃል የብላን። ክትጋገ ናይ ግድን እዩ። መሳርዓ ከተመሓይሽ ከኣ ግዜ ወስደላ እዩ። እዚ ኢኻ ትማሊ ዝያዳ ዝረኣናዮ ኮይኑ ይስምዓኒ። ኣርቴታ ኸኣ ልዕሊ ኮንቴ ጸብለል ኢሉ ተራእየሉ ጸወታ እዩ። ኣብዚ ግን ቶተንሃም ሕማቕ ጸወታ የካየዱን። እንታይ ደኣ እቲ ሒዞሞ ዝኣተዉ ዓይነት ብቕዓት ግን ከምቲ ዝድለ ኣይኮነን። ኮንቴ እንታይ ከንብብ ነይርዎ? ኣብ ማእከል ሜዳ ተበሊጹ ከም ዘሎ፣ ቶማስ ፓርቲ ኣብ ሓደ እዋን ክልተ ተጻዋታይ ይመስል ነይሩ። እንታይ ማለት እዩ? ክልተ ሰለስተ ተጻወትቲ ክዓምዎ ዝግብኦም ዕማማት ባዕሉ ይዓሞ ነይሩ። ከምዚ ዓይነት ንጥፈት ኣንጻር ጋንታኻ እንዳገበረት ከላ እንታይ ኢኻ ትገብር ዘለካ? ፓርቲ እንታይ ዓይነት ዕድላት ሂቡ ንቻካ ንቕድሚት ከም ትኸይድ ገይርዎ። ቻካ ንቕድሚት ክኸይድ ተኾይኑ ንኦዲጋርድ ኸኣ መሊሱ ናጽነት ትበሎ ኢኻ። ኦዲጋርድ ትማሊ ሓደ ካብቶም ዝበለጹ ተጻወትቲ ናይ ፕሪምየር ሊግ ናይዚ ዓመተ ስፖርት ምዃኑ ዝረኣየና ኮይኑ ይስምዓኒ። ሓደ እቲ ምንቅስቓሱ፣ እቲ ኣብ ምስ ጋንትኡ ዝነበረ ውህደት፣ ካልእ እቲ ዘካይዶ ነበረ ጻዕሪ ኣንጻር ጋንታ ኩዕሶ ንምምንጣል ካብ ርሑቕ ምቕላዕ ንባዕሉ ዘርኣዮ ብቕዓት ክልተ ፈቲኑ ሓንቲ ከእቱ ከሎ፣ እዚ ንባዕሉ ሓደ መርኣያ ናይቲ ብቕዓት እዩ። ከምዚ ዓይነት ተጻወትቲ ዘለዋ ጋንታ እስኻ እንታይ ኢኻ ትገብር ዘለካ ከም ኣሰልጣኒ? ኣብዚ እዩ እቲ ሕቶ። ብኩዕሶ ተበሊጽካ ክልተ ጎል ተመዝጊብካ፣ እታ ቀዳመይቲ ኸኣ ናይ መን ጌጋ እያ ተልክኒ፣ ኣብኡ እዩ እቲ ሕቶ። ሆጎ ሎሪስ ብሉጽ ሓላዊ ልዳት እዩ። 145 ግዜ ንሃገራዊት ጋንታ ፈረንሳ፣ ማልያ ሃገራዊት ጋንታ ፈረንሳ ዝወደየ ኢልና፣ ሓደ ካብኡ ካብዚ ፍልይ ዝበለ ኸኣ 122 ግዜ ከም ሓለቓ ጋንታ እዩ ነይሩ። ስለዚ ከምዚ ዓይነት ምኩር ተጻዋታይ ኣብ ከምዚ ዓይነት ደርቢ፣ ሰሜን ለንደን ደርቢ፣ እዚ ደርቢ እዚ፣ ኣብ ከምዚ ዓይነት ደርቢ ከምዚ ዓይነት ቀሊል ዝኾነ ሮቲን ዝኾነ ጌጋ ክትፍጽም ከለኻ ነታ ጋንታ ማዕረ ክንደይ ኣዕናዊ ትማሊ ብቐረባ ዝረኣናዮ ኮይኑ ይስምዓኒ። ባካዮ ሳካ ዳሃረማ ኩዕሶ ብቐሊሉ ክመልሳ ዝግብኦ እዩ። ከም ሓላዊ ልዳት እንታይ ኢኻ ኣለርት ክትኮን ክትክእል ኣለካ። ተዳሊኻ ጸንሕ ኣለኻ። ትጨለፍ ኣይትጨለፍ እሱ ይኮነ ትሕቶ። ንስኻ ግን እንታይ ነይርካ ታራ እዩ። ምክንያቱ መወዳእታ ኩዕሶ ተጨላሊፋ ኣብኡ እያ መጽያ። እሱ ኸኣ ከውጽኣ ክብል እትይዋ ኣውቶ ጎል እዩ። ኣብ ደርቢ ጸወታ ጋንታኻ ድሒራ ኣላ። ብደረጃን ብክእለትን ብኩሉ ነገር ተበሊጽካ ኣለኻ። ካባኻ ዝድለ ነበረ ነገራት ዘይትፍጽም ተኾንካ፣ እዚ እውን መርኣያ ናይቲ ቶተንሃም ኣብዚ እዋን እዚ ደጋጢምዋ ዘሎ ዕንወት ኢልካ ክትዛረብ ትኽእል ኢኻ። ዕንወት ከይኮነን ክዕረ ክእል ይኸውን እዩ፣ ግን ኣብ ደርቢ ጸወታ ጌጋታት ክትፍጽሞም ከለኻ ንምምላሶም ኣዝዩ ኣሸጋሪ እዩ። 2-0 ተመሪሖም ተዓብሊሎም። እዚ ኩሉ ነገራት ግን እንታይ እዩ እቲ ጸገም ኣብ ቶተንሃም? እቲ ዝዓበየ ጸገም ኣብ ቶተንሃም ኣብዚ እዋን እዚ ኮንቴ ካብ ግዜ ናብ ግዜ ሰለስተ ተኸላኸልቲ ክጻወት ምባሉ እዩ። 3-5-2 ዓይነት ሲስተም መብዛሕትኡ እዋን ንጋንታታት ከዐውተን ጸኒሑ እዩ። ግን ኣብ ከመይ ኩነት፣ ምስ ከመይ ዓይነት መጋጥምቲ፣ እስኻ ኸኣ ዘለውኻ ተጻወትትኻ ንኸምኡ ዓይነት ይኾኑ ድዮም? ኣብዚ እዋን እዚ እታ ጋንታ ተርኢናያ፣ ብተጻወትቲ ኣቐዲምና ከም ጠቐስናዮ ከዋኽብቲ እዮም፣ ዝጎድሎም ነገር የለን። ግን እዚ ዓይነት ሲስተም እዚ ግን ንዓኻ ከም ጋንታ እቶም ተጻወትቲ የተግብርዎ ኣለዉ ዶ ሜዳ? ሓደ ኣንጻር ጋንታኻ ኸኣ ንኸተፍሽሎ እንታይ ትገብር ኣላ? ዝያዳ ትማሊ ብየማንን ጸጋምን ነበሩ ናይ ክንፊ ተጻወትቲ ዝያዳ ናጽነት ንምሃብ 3-5-2 እዩ ነይሩ ሲስተም። ጸጋምን የማንን ነበሩ ተጻወትቲ ተናዮም ንቕድሚት ይኸዱ ነይሮም። እዞም ተኸላኸልቲ እዚኦም ንቕድሚት ኣብ ዝኸድሉ እዋን ብፍላይ ሴሲኒዮን ዶሆርት ክኸዱ ከለዉ እንታይ ይገብሩ ነይሮም? ቦታ ድሕሪት ይኸፍቱ ነይሮም። እዚ ቦታ ክኸፈት ከለኻ ልክዕ ኣርቴታ ኣንቢቡ ሳካን ማርቲኔልን ነቲ ቦታ ከም ዝጥቀምሉ ዝያዳ ጸቕጢ ከም ዝገብሩ፣ እታ ጋንታ ኸኣ ክንዲ ንኩዕሶ ክትቆጻጸር ናብ ምክልኻል መሊሳ ትምለስ ነይራ። ኩዕሶ ብቐጻሊ የጥፍኡ ስለ ነበሩ ኸኣ ኣብ ቅድሚት ነበሩ ተጻወትቲ እንታይ ኮይኖም? ኩዕሶ ኣይመጽኦምን እየን። ዝኾነ ሓደጋታት ኣይፈጥሩን እዮም። ሃሪ ኬን ዝኣክል ሓደ ኮኾብ ኣመዝጋቢ ጎላት ኩዕሶ ተወሒደልኦም እንታይ እዩ ክገብር ዘለዎ? ኩዕሶ እንተ ደይመጺኣቶ ንማእከል እዩ ክመጽእ። እዚ ኢና ኸትማ ርኢና። ኩዕሶ ስለ ደይመጾ ንማእከል ክመጽእ ናይ ግድን ተገዲዱ እዩ። ምስቶም ደቂ ጋንትኡ ገለ ዓይነት ውህደት ክገብር። ኣብዚ እዩ ሕጂ እቲ ጸገም። ከምዚ ዓይነት ሲስተም ስለምንታይ እዩ ስጋዕ ሕጂ ንኸምኡ ዓይነት ሲስተም ንነዊሕ እዋናት ሒዝዎ ድኸይድ ዘሎ? ካልእ ትማሊ ብሉጽ ተጻዋታይ ናይ ቶተንሃም መን ነይሩ ተልከኒ? ዲያን ኮሎዞቪስኪ ጥራሕ እዩ። ወላ እኳ እተን ዝፈተነን ኩዓሳሱ ልዒለን ክልተ ሰለስተ ኩዓሳሱ ፈቲኑ ልዒለን ተወጻ፣ እቲ ድሓሸ ኣብ ሜዳ ቶተንሃም ትማሊ ነበረ፣ ዲያን ኩሉዘቭስኪ ስዌደናዊ። እዚ እውን ካብኡ ናብኡ ብምዝማድ እዩ እምበር ብምሉእ እታ ጋንታ ዳርጋ ትማሊ ነይራ ኢልካ ዘረበላ ኣይትኽእልን ኢኻ። ንባዕሉ ደቡብ ኮርያዊ እንታይ ኢና ንብል? ደቡብ ኮርያዊ? ደቡብ ኮርያ ሶንግ ኣጥቃዓይ ቶተንሃም ትማሊ ነይሩ ድዩ? ንሪኦ ነይርና ኢና፣ ኣብ ሜዳ ነይሩ እዩ። እቲ ብቕዓቱን እቲ ክእለቱን እቲ ቅድሚ ሕጂ ዝገብሮ ነበረ ቅልጣፈ፣ ኣብ ኣንጻር ጋንታ ዝፍትኖ ነበረ ፈተነታት ነይሩ ድዩ? ሓንቲ ብልጭ ኢላ ተራእየቶ ነይራ፣ ሃሪ ኬን ተዓጺፋ ዝመጸቶ እሞ ብቴስታ ዝፈተና ቅድሚ ዕረፍቲ ምኽኣሉ ምውድኡ ዝነበረት እቲ ኣጥቃዓይ ማዕረ ክንደይ ዝሓሸ ብቕዓት ከም ዘሎ ርኢና ኢና። እዚ ብቕዓት እዚ ግን እኹል ኣይኮነን። ምኽንያቱ ሸሞንተ ትሽዓተ ተጻወትቲ ተፈሪሶም በይንኻ ብቕዓት ሒዝካ እኹል ኣይኮነን። ድሕሪ ዕረፍቲ እቲ ጸወታ ተቐይሩ እዩ። ስለምንታይ ተቐይሩ? ኣርሰናል 2-0 መሪሖም ኣለዉ። ስለዚ ነቲ ዘውፀእዎ ጸዓት ክትክእዎ ኣለዎም፣ ከዕርፉ ክኽእሉ ኣለዎም። ንባዕሉ እውን ሩፍታ ጥራሕ ዘይኮነ ናይ ግድን እዩ መሳርዕካ ከተመሓያይሽ ክትክእል ኣለካ። ምኽንያቱ 45 ዘካይድዎ ጻዕሪ ከቢድ እዩ ነይሩ። ኣንጻር ጋንታ ጸቕጢ ትገብር ተኾንካ፣ ብጋንታኻ ምሉእ ተኾንካ፣ ኩላኻ ትደክም ዘለኻ፣ ኩላኻ ትጽዕር ዘለኻ። ስለዚ ከተንፍሱ ነይሮም። ኣብቲ ኣርሰናል ዘተንፈሱሉ እዋን ቶተንሃም ብብዝሒ ዘለዎ ዓይነት መጥቃዕቲ ኣካይዶም እዮም። ኣብዚ ግን እታ ክለብ ኣብዚ እዋን እዚ ኣብ ድሕሪት ብፍላይ ሳሌባን ጋብርኤልን ሓላው ልዳትን ጽቡቕ ዝኾነ ጸወታ ኣሕሊፎም፣ ጽቡቕ ዝኾነ ምውህሃድ ኣሕሊፎም፣ ነቲ ብዝሒ ጸወታ፣ ብዝሒ ፈተነታት ናይ ቶተንሃም ከም ክምንዎ ብምኽኣሎም ኣብዚ እዋን እዚ ኣርቴታ ተሓጋጋዚ ኣሰልጣኒ ዘይኮነ ምኩር ኣሰልጣኒ ናይ ፕሪምየር ሊግ ምዃኑ ደመስከረሉ ጸወታ እዩ ትማሊ። እዚ ምምስካር እዚ ግን ብምንታይ እዩ ተራእዩ ትልክኒ? በቲ ዘካየዶ ዓይነት ጸወታ እዩ። ውጽኢት ምቕያር፣ ተጻወትቲ ብቕዓቶም ክብ ምባሉ፣ ጋንታ ብምልእታ ኸኣ ነፍሲ ወከፍ ተጻዋታይ ነናቱ ዕማም ይዓምም ምንባሩ እዩ። ኣብ ሓደ ቦታ ጥራሕ ሓጓፋት ኣይነበረን፣ ወይ ኣብ ክልተ ቦታ ወይ ክስቶ ኮስቶ ትብሎ ኣይኮነን። ብተመጣጣኒ ዋላ እኳ ሳካ ይሓይሽ ካብ ማርቲኔሊ ተበልና፣ ማርቲኔሊ ሕማቕ ነይሩ ማለት ኣይኮነን። ኦዲጋርድ ጽቡቕ ነይሩ ተነይርና፣ ቻካ እውን ሓሚቑ ኣይኮነን፣ ግን ብምዝማድ ብምልኦም ዳርጋ 70-80 ሚእታዊት ብቕዓት ነይሮም። 70-80 ሚእታዊት ብቕዓት ተልይዎም ተጻወትቲ ናበይ ኢኻ ትከይድ? ዓወት ምሕፋስ እዩ። እዚ ዓወት ምሕፋስ እዚ እንተሪእናዮ፣ ከምዚ ደላቶ እዛ ክለብ እዚኣ ትጓዓዝ ተልያ፣ ናብ 100 ነጥቢ ናብ ምኻድ ደሎ ተኽእሎ ሰፊሕ ምዃኑ ተንተንቲ ይዛረቡ። 100 ነጥቢ እንተሒዝካ ኸ እንታይ እዩ ደለዎ ብልጫ ናቱ ተልክኒ? መብዛሕትኡ እዋን ኣብ ዝተፈላለዩ እዋናት መብዛሕትአን እተን 100 ነጥቢ ደምጽኣ ፕሪምየር ሊግ ደልዓላ እየን ቅድሚ ሕጂ፣ ማንቸስተር ሲቲ ብቐረባ ክንጠቕሳ ንኽእል ኢና። ኣብዚ ኸኣ ናይ ኣርሰናል ዋላ እኳ 47 ነጥቢ ካብ 18 ግጥማት ተካይድ፣ ኣብ ነፍሲ ወከፍ ጸወታ ተካይዶ ግን ናይ ዓወት ሚእታዊት ተሪእኽዮ፣ ኣብ ነፍሲ ወከፍ ጸወታ 2.6 ነጥቢ እንዳወሰደት እያ ትኸይድ ዘላ። ዳርጋ ናብ 3 ትቐርብ ኣላ ማለት እዩ። 90 ሚእታዊት ናብ ዓወት እንዳሓዘት ካብ ሓደ ጸወታ ትኸይድ ዘላ፣ ምስዚ ተሪፍዋ ዘሎ ግጥማት ኣብ ግምት እቲኻ ናብዚ ደረጃ 100 ነጥቢ ንምእታው ደእግማ ኣይመስልን ድብሉ ተንተንቲ እውን ኣይተሳእኑ። እዚ ኸኣ ንባዕሉ ሓደ ንደገፍቲ ናይታ ጋንታ ሩፍታ ድህብ እዩ፣ ተስፋ ድህብ እዩ። ተስፋ ጥራሕ ዘይኮነ ግን ዳርጋ ገለ ነገራት እውን ተጨባጢ ነገራት ከኣ ኣሎ። ምኽንያቱ ንቶተንሃም ዝኣክል ኣብ ሜዳኣ ክትስዕራ ተኽኢልካ፣ ነተን ንኣሽቱ ጋንታታት ብንኣሽቱ ጋንታታት ክትሰዓር ዘሎ ተኽእሎ ቀሊል ትሑት ኮይኑ ይስምዓኒ። ኣብዚ ዝቐረበ እዋናት ከኣ ከም ፍሉይነት ጓርዲዮላ ኣብ ደርቢ ማንቸስተር ድሕሪ ምስዓሩ 2-1 ደሃቦ መግለጺ ነይሩ። ፕሪምየር ሊግ ብዙሕ ግዜ ተዓዊትናሉ ኢና፣ ካልእ ጋንታ ተወሰደቶስ ጸገም የብሉን ዝብል ናይ ኢድካ ምሃብ ዓይነት ዘረባ ሂቡ። እዚ ግን ንፍላይ ንኣርሰናል ንማንቸስተር ዩናይትድ ከዛንየን የብሉን። ምኽንያቱ መብዛሕትኡ እዋን እንታይ እዩ ዝገብር? የዛንየካ እዩ ጓርዲዮላ። ወዛ ዋንጫ እዚኣ ብዙሕ ኣገዳሲት ኣይኮነትን ንዓና ክብለካ ጸኒሑ። ኣብቲ ፕሪምየር ሊግ ጥራሕ ዘይኮነ ካልእ እውን ብቤስት 11 እንዳወረደ እዩ ኣብ ዝሓለፈ ግጥማት ውድድራቱ ዘካይድ ነይሩ። ስለዚ እውን መዳህለሊ ከይከውን ብዙሓት ንኣርቴታን ንቴንሃግን ከም መልእኽቲ የመሓላልፉ እዮም። እቲ ፍልልይ ሸሞንተ ኮይኑ ኣሎ። እዚ ፍልልይ እዚ ግን ከዛኒ የብሉን። ቅድሚ ሕጂ ሊቨርፑል ማንቸስተር ሲቲ ብ7 ነጥቢ ስዒራ፣ ኣግፊሓ ብ7 ነጥቢ በሊጻታ ከላ፣ ጓርዲዮላ ድሃቦ ሽዑ እውን ወሳኒ ርእይቶ ነይሩ። ሽዑ ሊቨርፑል ወሲዶማ እዮም፣ ስለዚ ክሕጎሰኩም ኢና ክንብሎም ንኽእል ድብል ቃላት ይሂቡ ነይሩ። ድሒሩ ግን ኣርኪቡ ነታ ዋንጫ ኣልዒልዋ። ስለዚ እዚ ኸኣ ንበዓል ኣርቴታ እንታይ እዩ? መምሃሪ እዩ። እቲ ፍሉይ ነገር ናይ ኣርቴታ ግን ልዕሊ ማንም ካልእ ኣሰልጣኒ ንጓርዲዮላ ፈልጦ ምዃኑ እዩ። ሓደ ከም ተሓጋጋዚ ምስኡ ነዊሕ ግዜ ሰሪሑ እዩ። ከም ተጻዋታይ ኣርቴታ ጓርዲዮላ ከም ኣሰልጣኒ ብዙሕ ግዜ ተራኺቦም እዮም። ከም ደቂ ሃገር ዝራኸቦም ጉዳያት ኣሎ፣ ብዙሕ ነገራት እዩ። ኣብ ገለ እዋን እውን ጓርዲዮላ ድሃቦ መግለጺ ነይሩ። ኣርቴታ ዝያዳ እቲ ኣነ ዝኽተሎ ዓይነት ፍልስፍና ናይ ኩዕሶ እግሪ ክጻወት እየ ተጸብየዮ፣ እንተኾነ ግን ካልእ ዓይነት ፍልስፍና ርእኒ ዝበለሉ እዋን እውን ነይሩ። ስለዚ እንታይ ዓይነት ውጽኢት ኢና ንጽበ ኣብዚ እዋን ትልክኒ፣ ዝያዳ እቲ ውጽኢት ናብ ኣርሰናል ብሚእታዊት ወላ እንታይ ኣይኹን፣ ግን ዝያዳ ዓብላልነት ናይ ኣርሰናል ናብ ግዜኡ። እዚ ግዜ እዚ ክንብል ከለና መዓስ እዩ ነይሩ? መወዳእታ ግዜ እዛ ክለብ እዚኣ ዋንጫ ፕሪምየር ሊግ ዝለዓለትሉ ኣብ 2003 2004 ከይተሳዕረት ኣብ ትሕቲ መሪሕነት ኣርሴን ቬንገር ዋንጫ ከተልዕል ከላ ተዘካሪ እዋን እዩ ነይሩ። ብዙሓት ከኣ ሕጂ ነዚ እዋን እዚ ብሃንቀውታ ብተስፋ ይጥምትዎ ኣለዉ፣ ይጽበይዎ ኣለዉ። እዚ እውን ሓደ መርኣያ ናቱ እዩ። እቲ ንማይ ትማሊ ዝረኣናዮ ጸወታ ከኣ ብዙሕ ነገራት ክንጠቅስ ጸኒሕና። ከም ፍሉይነት ግን ኣብዚ እዋን እዚ ኣርቴታ ተሓጋጋዚ ኣሰልጣኒ ጥራሕ ዘይኮነ ምኩር ኣሰልጣኒ ምዃኑ ካብ ግዜ ናብ ግዜ እውን ኣብ ገለ እዋን ኣብቲ ናይ ኣርሴን ቬንገር፣ ፍሬክሰንን ካልኦትን ዝበጽሕዎ፣ ናይ ጓርዲዮላ ዝበጽሕዎ፣ ዮርጋን ክሎፕ ዝበጽሕዎ ደረጃ ንምብጻሕ ድእግሞ ከም ደየለ ደተንቢህ ነይሩ። እዚ ናይ ደርቢ ሰሜን ለንደን ነበረ ጸወታ ኮይኑ ይስማዓኒ። ካልእ ኣብዚ ንመበል 20 ግዚኡ፣ ንገሊአን መበል 20፣ ንገሊአን 18፣ ንገሊአን 19 ጸወታት ዘካይዳሉ ክለባት ፕሪምየር ሊግ፣ ከም ፍሉይነት ንዓና ከም ኤርትራውያን ከም ፍሉይ ደገደሰና ጉዳይ እንተ ነይሩ፣ ኣሌክሳንደር ኢሳቅ ናብ ጸወታ ምምላስ እዩ። እዚ ተጻዋታይ እዚ ኣብ ዝሓለፈ መስከረም ብዘጋጠሞ መስበርቲ ካብ ጸወታ ርሒቑ ነይሩ። ሕጂ ኣብ ወሳኒ ግጥም ምስ ፎልሃም ዝነበራ ኒውካስል ኣገዳሲት ጎል ኣመዝጊቡ፣ ኣብ መበል 89 ደቂቕ ጎል ኣመዝጊቡ ኣሎ። እዚኣ ጎል እዚኣ ፍሉይ ዝገብራ ነገር እንተልዩ፣ ሓደ ነቲ ደረጃ ናይ ኒውካስል ናብ ራብዓይ ደረጃ ወሪዳ ነበረት፣ ናብ ሳልሳይ ደረጃ ደይባ ኣላ። ማንቸስተር ዩናይትድ ናብ ራብዓይ ደረጃ ኣላ ብፍልልይ ናይ ጎላት። ካልእ እዚ ተጻዋታይ እዚ ዋላ እኳ ንኒውካስል ብ70 ሚልዮን ዝኣክል ብክብሪ ዘለዎ ዋጋ እንተምጽእዎ፣ ብዘጋጠሞ መስበርቲ ካብ ጸወታ ርሒቑ ነይሩ። ስጋዕ ሕጂ ሰለስተ ጎላት ኣመዝጊቡሎም ኣሎ። እዚ ኸኣ ምስቲ ካብ ጸወታ ምርሓቑ ጥራሕ እንተደይኮይኑ፣ እቲ ኣጥቃዓይ ካብ ግዜ ናብ ግዜ እንታይ ዓይነት ኣጥቃዓይ ምዃኑ ዳርጋ ብሩህ እንዳኾነ መጽእ ኣሎ። ሓደ እታ ጋንታ ስጋዕ ሕጂ ካብተን ዓበይቲ ክለባት ስጋዕ ሕጂ ብሊቨርፑል ጥራሕ ተሳዒራ። እዚ ተስፋ ድህብ እዩ ነታ ጋንታ። ምኽንያቱ ነዚ ዓመተ ስፖርት እዚ ምስተን ኣርባዕተ ቀዳሞት ንኽትውድኦ ደለዋ ጻዕሪ ብምዃኑ፣ ስጋዕ ሕጂ ብሊቨርፑል ጥራሕ ተሳዒራ ናብዚ ከምዚ ዓይነት ደረጃ ምብጽሓ፣ እቶም ወነንታ ደለዎም ጥሙሕ ዳርጋ ናብ ዝለዓለ ደረጅኡ በጺሑ ኣሎ። ስጋዕ ሕጂ ደሓን ደኾኑ ማእኸላይ ደኾኑ ተጻወትቲ ብብቕዓቶም ብክእለቶም እያ ከተፈርም ጸኒሓ። እቲ ዝለዓለ ደፈረመቶ ንኣሌክሳንደር ኢሳቅ እዩ። እሱ ኸኣ ብ70 ሚልዮን ካብ ሪያል ሶሲዳድ። እታ ጋንታ ዘገምታዊ ደኾነ ለውጢ ተምጽእ ኣላ። እዚ ዘገምታዊ ደኾነ ለውጢ ኸኣ ዝያዳ ኣብቲ ዝመጽእ እዋናት ብዙሓት ተጻወትቲ ከተምጽእ ምዃና ርዱእ እዩ። ሓደ ኣርባዕተ ቤስት ወይ ቢግ ፎር ዝበሃላ ክለባት ፕሪምየር ሊግ ኣብቲ ደረጃ እቲ ክትህሉ ተልይኻ፣ ክትከውን ተልይካ ደፋኢ ነገራት ኣለዎ። 11 ዘይኮኑ ናቶም ተቐየርቲ እውን ክህሉ ኣለዎም። ኣብ ሜዳ ዘለዉ እውን ውዱኣት ተጻወትቲ ክኾኑ ኣለዎም። ኣሌክሳንደር እቲ ደገርም ካብ 10 ደካየደን ፈተነታት ሰለስተ ጎላት ኣመዝጊቡ ኣሎ። ስለዚ ዳርጋ 90 ሚእታዊት ናይ ኣኩረሲ ዝሕብረና ነገር እንተልዩ፣ ኣብ ልክዕነት እዚ ኣጥቃዓይ እዚ ማዕረ ክንደይ ሓያል ምዃኑ እዩ። ብኸምዚ ደረጃ እዚ እንተበጺሑ፣ ኣብ ቀረባ እዋናት እንታይ ዓይነት ኣጥቃዓይ ምዃኑ ዝያዳ ከርኢ እዩ። ምኽንያቱ እቲ ደረጅኡን ብቕዓቱን ምስኩር እዩ። ኣብ ሪያል ሶሲዳድ ዘይኮነ ምስ ቅድሚኡ ነበረ ክለባት ዝያዳ ከኣ ምስ ዶርትሙንድን ካልኦትን ኣመስኪሩ እዩ። ኣብዚ ዝሓለፈ እዋናት ብፍላይ ዓሚ ግን ብዝተፈላለየ እዋናት ከጋጥሞ ብዝጸንሐ ማህሰይቲ ዳርጋ ቁሩብ ተሰናኺሉ ጸኒሑ እዩ። ናብ ዓወት ምምጽኡ ጥራሕ ዘይኮነ ኣገዳሲት ጎል ምምዝጋቡ እታ ጋንታ ሳልሳይ ደረጃ ብምሓዛ ኩሉ ሙሉ ክትሪኦ ከለኻ እታ ክለብ ኣብዚ እዋን እዚ ኣብ ደሓሸ ደረጃ ዘይኮነ ሳልሳይ ደረጃ ኣብ ፕሪመር ሊግ እሞ ኸኣ ሊቨርፑልን ቸልሲን ኣብዚ እዋን እዚ ደረጃአን ኣበይ ኣሎ ብምዝማድ ኣሌክሳንደር ምስ ኣብራሞቪች እዮም ዘወዳድርዎ መብዛሕቶም ተንተንቲ። እዚ ማለት ከኣ እንታይ እዩ? መጀመርታ ምስቲ ዘለዎ ቁመት፣ ምስቲ ዘለዎ ዓቕሚ ናይ ኣካላዊ ብቕዓት ዝያዳ ምስ ደቂ ጋንትኡ ኩዕሶ ኣጽኒሑ ብጉልበት ይኹን ብክልቲኡ እግሩ ክጻወት ምኽኣሉ፣ ኩዕሶ ከጽንሕ ምኽኣሉ፣ ክወሃሃድ ምኽኣሉ። ምኽንያቱ ዳይሬክት ናብ ጎል ኣይኮነን፣ እንታይ ደኣ ዝያዳ ኩዕሶ ሰሪሕካ ምስ ደቂ ጋንታኻ ተቐባቢልካ ናይ ምእታው ዓቕሚ ኣለዎ። ንባዕሉ እቲ ልክዕነት ዝበልናዮ እውን ከም ፍሉይነት ይገብሮ። እምበኣርከስ ክቡራት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ከም ወትሩ ላይክ ብምግባር ዘለኩም ምትብባዕ፣ ኮመንት ብምጽሓፍ ድማ ዘለኩም ርእይቶን ነቐፌታን ሃቡና ኢኹም። ኣብ ቀጻሊ ክኸውን ምርኻብና። ሰላም።